ትግረ ሰፊሕ ቋንቋ እዩ፣ ዓቢ ሕብረተሰብ እዩ። ሕጂ እንታይ ክብለኪ ጸኒሑ? ብሄር ትግርኛ ጥራይ እዩ። ትግረ ኸ እንተ ኢልካዮ፣ ትግረ ደኣ ረይ፣ ኣብዚኣ እንታይ ይገብሩኻ? ኣሕመድ ቀይሲ፣ ኣሕመድ ቀይሲ ሓደ ጽሉል ዕቡድ ኣገልጋሊ ናትኩም እንታይ ኢና ክንገብሮ? ሓደ የመናዊ ረሳሕሲ እንታይ ኢና ክንገብሮ ንሕና? ተረዲእካ ኣሎ? ሕጂ እዚኦም ሰባት እዚኦም ግእዝ ዝብሉ ናይ ጽንጽዋይ ገለመለ ዘምጽዎ ዘለዉ ንምንታይ ዕላማ እዩ? ትግርኛ እዚኦም ሰባት እዚኦም ደድሕሪኦም እንተኸይድኩም ደቂ ትግርኛ ማለት እዩ ኣብ መዓሙቕ ጸድፊ ክትጸድፉ ኢኹም። ምኽንያቱ እዚኦም ኣንጻር ሸሞንተ ብሄራት እዮም። ኣንጻር ሸሞንተ እዮም። እዚኦም ሰባት እዚኦም መበቆልኩም ኣበይ እንተ ኢልካ መበቆሉ ዝፈልጥ ካብኦም የለን። ሓማሴን ይብለካ። ሃዲሙ ሃዲሙ ኣብ ትሽሽ ሓማሴን ይኣቱ። ሓማሴን ናይ መን እንተ ኢልካዮ ናይ ትግርኛ ይብለካ። እቲ ሓማት ሑሴን ዝብል ዘሎ እንታይ ማለት ድዩ? ኣብ ኤርትራ ብምሉኡ እንተኸይድኪ ሽም ናይ መን እዩ? ሽም ናይ ትግረ እዩ። እንታይ ቀይሮሞ ንሶም ግን? ዓዲ ኣቤቶ። ዓዲ ኣቤቶ ብትግርኛ እንታይ እዩ? ትርጉም የብላን። ዓዲ ዓዲ እያ። ኣቤቶ እንታይ ማለት እዩ? ብትግረ ኣቤቶ ማለት ጸሊኣቶ ማለት እዩ። ነበራ ነይሮም ኣብቲ ከባቢ። ብምንታይ እያ ወፂኣ ከዓኒ ኩሉ ንፈልጥ ኢና ማለት እዩ። ሰረጀቃ ናይ ብሌን ቋንቋ እዩ። የብሎምን፣ ወላ ሓንቲ የብሎምን። ሰምበል ዝብሎ ትንቢት ናይ ሳሆ እዩ። ሓንሳብ እንዳ ሓንሳብ። በጃኺ ብፍልጠት ተዛረብ በጃኺ። እንታይ ዳ የቀንዞካ ኣለኹ? ኣነ ይዛረብ ኣለኹ፣ ኢቶ ይዛረብ ኣነ ይዛረብ ኣለኹ። ሓንሳብ ብፍልጠት ይኹን ብዘይ ፍልጠት ክዛረብ ሓንሳብ ኣነ ዓሚቕ ፍልጠት እዩ ዘለኒ። ጽንሒ ጥራይ። ኣነ ብስነ ስርዓት እየ ተማሂረ፣ ጽንሒ ጥራይ። ሕጂ እዚኦም ሰባት እዚኦም እንታይ ክገብሩ እዮም? ኣብ ሕጂ እዋናት ኣብ 2015 14 ኣለዓዒሎም ንምንታይ ዕላማ እዩ? እንታይ ክብለኪ ጸኒሑ ቅድሚኡ? ንሕና መተካእታ ናይ ሻዕብያ ኢና። ሻዕብያ መን ፈጢርዋ ኣይፈልጥን እዮም። ሻዕብያ ሰበ እዩ ፈጢርዋ። ሻዕብያ ረመዳን መሓመድ ኑር እዩ ፈጢርዋ። ኢሳያስ ኣይነበረ ወላ ገለ ይነበረ። ትግርኛ ውሑዳት እዮም ነይሮም። ኣበይ ቦታ እዩ? ሳሕል ቦታ ናይ መን እዩ? ናይ ትግረ ቦታ እዩ። ባርካ ናይ መን ቦታ እዩ? ናይ ትግረ ቦታ እዩ። ኣበይ ቃልሲ ኣለኩም ንስኹም? ቦታኹም ኣበይ ቃልስኹም? ኣበይ ተቃሊስኩም? ኣበይ ቦታኹም? ዘይ ቦታኻ መጺኻ ተቃሊስካ፣ ኦኬ፣ ናይ ኤርትራ ቃልሲ እዩ፣ ጽቡቕ። ንምንታይ የምጽዎ ኣለዉ ሕጂ? ንምፍልላይ። መተካእታ ናይ ሻዕብያ ኢና ምባል ከኣኒ መተካእታ ናይ ህግደፍ ኢና ማለት እዩ። ሕጂ መተካእታ ክኸውን ደልዩ መን እዩ ሰዲድዎ? በቃ እቲ ኣብ ኤርትራ ዘሎ እዚኦም በራዩ እዮም ብምልኦም፣ ናይ ባርያ ናይ በራዩ ናይ ተስፋጽዮን እዮም። ተስፋጽዮን ሓቲትካዮ ዘይምልስ፣ ቅንዕና ዘይብሉ ፌክ ድራማ ሰሪሑ ብቐዳማይ ኣምጺሎም ነይሩ። ጀልጃል፣ ሓሳብካ ግለጽ፣ ጀልጃል ኣስላማይ። እስኹም ሓሳብካ ግለጽ። ወዲ ኣስላማይ ቀቢላ፣ ሓሳብካ ግለጽ። ተማሃር ወዲ 10 ቡዳ፣ ረሳሕ ወዲ ረሳሕ። ሚት ግበራ፣ ሚት ግበራ፣ እሱ ኢልካ ተማሃር ኣታ። ሚት ጌርካ ተማሃር። ከይተጻረፍካ ግለጽ። ካብ መን ክንማሃር ኣንታ? ኣነ ኣልፋቤት? ኣንታ እዚ ጀልጃል፣ ጀልጃል ኣስላማይ፣ እንታ ዲኻ ታሪኽ ኣለካ፣ ዓጀውጀው ኣይትበል። ኣንታ በጃኹም ኣይትጻረፉ። ኖ፣ ኖ፣ እንታይ ድሞ መሲልካ? ጸርፊ እኳ ኣይተጻረፍና ንሕና። ብፍልጠት ክዛረብ ኣለዎ። ሲልካ ዓዲ ኣቤቶ፣ ዓዲ ገለ ዘይኮነ፣ ንሕና ብጽሑፍ ብኹሉ ኢና ነምጸን ኢና። ኣዛርቡና እስኪ ኣብዚኣ ፈለማ። እንታይ ክብል ጸኒሑ? ትግረ መስሪቶማ። ሰልፊ ናጽነት ብምሉኦም 17 ሰብ መን እዮም? ሽሞም ዶ ክነግረካ ሕጂ? ህዝባዊ ግንባር ማለት ሰልፊ ናጽነት ማለት እዩ። ኣይኮነን፣ ኣይኮነን፣ ኣይኮነን። ኣታ ስበል በጃኻ ኢለካ። ኣይኮነን፣ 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 ኣይኮነን እብለካ። ኣወዳኒ ጥራይ። ህዝባዊ ሓይልታት እዩ ዝበሃል ነይሩ። በዓል ረመዳን ህዝባዊ ሓይልታት እዩ። ህዝባዊ ሓይልታት እዩ ዝበሃል ነይሩ። ኣንታ በዓል ረመዳን ዕቑባ እዮም ሓቲቶም። ዕቑባ እዮም ሓቲቶም። ብጀብሃ ተሃዲኖም ዕቑባ ሓቲቶም። ዕቑባ እዮም ሓቲቶም። ወዲ ሓወቦም ኣይነበሮም። ወዲ ሓትኖም ኣይነበሮም። ንውልቆም መፂኦም እዮም። ፅግዕተኛ ፓራሳይት እዮም ነይሮም። ሓደ ወዲ ሓወቦም፣ ሓደ ወዲ ቀቢሎም ኣይነበሮም። መን እዮም ዕቑባ ሓቲቶም? መን እዮም ዕቑባ ሓቲቶም? እስኪ ሕራይ ንረመዳን ሓዉ ነይርዎ? ወዲ ሓወቡ ነይርዎ? እስከ ምፅእ። ኩሎም እዚኦም እንታይ ድዮም? በዓል ሰበ እንታይ ድዮም? ደቂ ሓደ ስድራ ቤት እኮ እዮም። ሳበ ጅሃዲስት ነይሩ ተሰጒጉ። እስኹም እኮ ብዓዋተ ዘይትኣምኑ፣ ብዓዋተ ዘይትኣምኑ። ጅሃዲስት ትብሎ ነርካ። ብዓዋተ ጅሃዲስት ትብሎ ነርካ። ተረኺባካ ክሳድካ ቆርፀካ ወዲ 10 ሸርሙጣ ወዲ ከልቢ። ንመን እያ ኣንታ? ወዲ ሓንቲ ሳሪ ሳሪ ኣውርድ። ምሽ ንሶም ናተይ ኢሎም እዮም። ሓንሳብ ደሓን ሓንሳብ ንሕና ብስነ ስርዓት ኢና ንዛረብ። ቀዳማይ ነገር ጥራይ። ሲልካ ኣብዚ በራዕ በራዕ ኣይትበል፣ ንፋለጥ ኢና ማለት ሲ ኣብቲ ዓዲ ከመይ ትኸዱ ንፈልጥ ኢና። ተመሲሖም ዘይድረሩስ ተቐብሉኻ። ሕጂ ግን እስከ ሕጂ ንምንታይ ኣውሪድኩሞ ወዲ ሓጂ? ኣንታ ሱቕ በል ኣዛርበና። ህዝባዊ ግንባር ማለት ሰልፊ ናጽነት እያ። ሰልፊ ናጽነት ከ ኣሽማቶም ስእሎም ኣሎ። ኣዛርበና በል ክንሰምዐካ ጸኒሕና። ኣዛርበና እሞ ንእሽተይ ክንወርደልካ ኢና ፍጹም። ሰልፊ ናጽነት ሲ ዓዶም ሽሞም ብምሉኦም ኣለዉ 17 ሰባት። ዓወት ኣይኮኑን። ስእሎም ዘይፍለጥ፣ መልክዖም ዘይፍለጥ፣ ጽሑፎም ዘይፍለጥ፣ ኣርሞም ዘይፍለጥ ኣይኮኑን። ጽውጽዋይ ኣይኮኑን። ንሳቶምስ በቃ ክዉናት እዮም። ደቂ ትግርኛ እዮም ብምሉኦም 17 ሰብ መስሪቶማ ሰልፊ ናጽነት። እዚኦም ብራሬታት ከኣ በቃ ብቀቢላ ተባኢሶም ነቶም ደቂ ሰምሃር ምስ ሃደንዎም እዮም መጺኦም ኣብ ዕቑባ ሓቲቶም። ኣብ ገርገር መጺኦም ዕቑባ ሓቲቶም። ዕቑባ እዮም ሓቲቶም። ወዲ ሓወቦም ኣይበሎም ኣይነበሮም፣ ዘመዶም ኣይነበሮም፣ ገለ ኣይነበሮም። እዚ እቲ ፋክት። ሕጂ ሲ ኣነ እኮ ይገርመኒ እኮ እዩ ብጣዕሚ። ክትዛረቡ ተኾንኩም ከዓ በቃ ስነ ስርዓት ጌርኩም ብዲሲፕሊን ብፍልጠት ከዓ ተዛረቡና። ንሕና ፀገም የብልና። እዚ ባዕሉ ሲ ሳበ ሳበ ክብል ፀኒሑ። ንሳበ ሲ በቃ ብሰንኪ ሳበ እዩ ጅሃዲስት ዓረባዊ ኮይኑ መፅሓፍትና እንዲልዎ እዩ ዝብል ነይሩ፣ እዚ መትከል ዘይብሉ ቀቢላ። ሕጂ ሲ ሳበ ጀነራል ወዲ ልብሱ ስምዕዎ እንታይ ከም ዝኾነ። ሳበ ሲ በቃ ዓረብ ኢምፖዝ ክገብረሎም ዝደለየ እማ ፋንዮሞ። ባኡ ገይሩ ከዓ በቃ ባኡ ገይሩ ሞይቱ ከምዛ ፈልሲ ካብ መሬት ኣፍሒርካ ደርበኻዮ። እዚኣ እንዳ እታ ታሪክ። ጀብሃ ከዓ በቃ 40,000 ሰራዊታ ምስ ታንክታታ ከዓ በቃ 81 ንክስተይ ኣትያ ጀለው ጀለው እንዳበለት። ቀዳማይ ነገር ወላ እዚ ናይ ጀብሃ ገለ ውዳበ ናትኩም ዝመስለኩም ትጋገዩ እዮም ዘሎ። እዚ ናይ ጀብሃ ውዳበ ናይ ጀማል ዓብደል ናስር እዩ። እዚ ዓረብ ናሽናሊዝም ተባሂሉ ኣብ 1960 ኣብ ፓሪስ ዝቆመ፣ ነዚ ኦቶማን ንምድኻም ኣብ ፓሪስ ቆይሙ። ኣብ ፓሪስ ቆይሙ ከዓ ጀማል ዓብደል ናስር ከዓ ነዚ ኤርትራ መጻብቦ ባቤል መንደብ ኣካል ዓረብ ንምግባር ዝመስረቶ ውድብ እዩ እምበር ንስኹም ውድብ ኣይኮነን ሓንቲ መስርዕ ክትፈጥሩ ይትኽእሉ እዮም። ዘይትፈጥሩ ዳ ምስ ህወሓት ነርኩም ዲኹም ብምሉእ። ሕጂ ሲ በጃኹም ኢለኩም ዓቕምና ፈሊጥና ክስታይ ጌርና ክስታይ ንግበር። በቃ ፈንቲኩም ጅሃድ ኮንኩም ትሓርዱ፣ ገለ ትገብሩ፣ ትትኩሱ፣ ፈንጂ ትገብሩ፣ ዘይገበርኩሞ ነገር የለን ኣብ ጋሽ ባርካ ድዩ ኣብ ክስታይ። ግን ባዕለይ ትግርኛ ከዓ እንታይ ገብር ከዓ? ዘይሰሓብክዎ ሰብ ኣይትስሓቡ። ኣብዚኣ በለ ዛረበና ፍጹም። ሄለማ። ሙሴ፣ ሄለን፣ ኣብዚኣ ፋጮ ኣብዚኣ ሞኒሸ ዕድል ሃቡኒ በጃም። ፀገም የለን። ደሓን። ኣነ ብስነ ባዕሉ እኮ ተንኪፍና ኮይኑ። ሙሴላ ውረድ። ኣነ ኮነ ኢለ ኣይፈለጥኩን። ምክንያቱ ሓደ ሓሳብካ ካብ ናቶም ድፍለጥ ስለ ዘይኮነ ብኸመይ ኣው ሙሴላ ከዓ ጋዜ እንዲኻ። ይስማዕ ኣለዎ ምሽ? ኣትየ ኣለኹ ዶ? እወ። ኣትየ ኣለኹ ዶ? ንምንታይ ዘይእቶኻ? ሙሴ ኣውሪደካ መሊሰ። ሄሉ። ሊዮራ፣ ኣብዚኣ ዶ ዕድል ክትብና? ንእሽተይ ክልተ ደቂቕ ተዛሪበ ክወርድ። ክነግሮ ንምንታይ ኣውሪደ ሙሴላ። ሓደ ሓሳብ ስለ ዘለኩም በብሓደ ሓደ ዓይነት ሓሳብ ዘለኩም ጥራይ ኢኹም ትኣትዉ። ምስ ኣግኣዝያን ኢኻ ማለት እዩ። ምስ ሄለን፣ ምስ ሄሉ ታሽሙ ኢኻ፣ ሓደ ኢኻ ተባሂልካ ኣለኻ። ሙሳ ተዛረብ፣ ናባኻ ይዓድን። ያ፣ ኣነ ሕጂ እንታይ ክብለኩም ደልየ መስለኩም? ሕጂ እንታይ ክብል ጸኒሑ ፍጹም? እስኹም እሲ ዋላ ሓንቲ መስርዕ ከማን ክትፈጥሩ ይትኽእሉ ንኹም ገለ ክብል ጸኒሑ እሞ፣ ኩሉ ግዜ ክረዲት ምሃብ ጽቡቕ እዩ። ማለት ሲ ንዓኹም ንኽጥዕመኩም እሲ ክረዲት ምሃብ ሲ ጽቡቕ እዩ። ተረዲእካ ኣሎ? እዚ ኩሉ ውድብ ማለት ሲ መስሪቱ ንዓኹም ኣምሂሩ ዘበለኹም ሲ እዚ ሕብረተሰብ ምስልምና እዩ። እዚ ክትፈልጥ ኣለካ ፈለማ። ሕጂ ኸዓ ህዝባዊ ግንባር ሰልፊ ናጽነት ሸውዓተ እዮም መስሪቶማ ገለ ክትብል ጸኒሕኻ። እወ፣ ሰልፊ ናጽነት እሶም እዮም መስሪቶማ። ተረዲእካ ኣሎ? ህዝባዊ ሓይሊታት ግን መን እዩ መስሪትዋ? ማለት እቲ ዑበልን ህዝባዊ ሓይልታትን ሲ ምስ ሰልፊ ናጽነት ብሓንሳብ እዮም ኣቢሎም ማለት እዩ። እቲ ህዝባዊ ግንባር ሲ ብሰለስተ ወገን እዩ ተመስሪቱ። ሕጂ እዚ ክትቅበሎ ኣለካ። ተረዲእካ ኣሎ? ኣጋዝያን እንተልካ ሲ ኣጋዝያን ብምንታይ እዩ ዝፍለጥ? ብትግረ እዩ ዝፍለጥ። ሕብረተሰብ ትግረ ከዓ ካብ ትግርኛ ንላዕሊ እንተዘይኮይኑ ሲ ካብ ትግርኛ ኣይውሕድን እዩ። እዚ ክትፈልጦ ኣለካ። እሞ ባዕልኹም ሃገራዊ ስማዕኒ፣ ኣወዳእኒ ሕራይ። ሃገራዊ ስምዒት እንተልካ፣ ስማዕ፣ ሃገራዊ ስምዒት እንተልካ ከዓ ሳሆ ድዩ እቲ ትግረ ካብ ትግርኛ ንላዕሊ እምበር ካብ ትግርኛ ንታሕቲ ሃገራዊ ስምዒት የብሉን። እዚ ከዓ ኣርባዕተ ነጥቢ ክትገብረሉ ኣለካ። ስኢልካ ኣብዚኣ መፂኻ እንተ ለፍሊፍካ ሲ ወላ ሓንቲ ናይ ትግርኛ ኣፀቢቕካ ስለ ዝተዛረብካ ሲ ከምዚ ካብ ካልእ ሕብረተሰብ ንላዕሊ እንታይ ሽሙ ኣለካ ማለት ኣይኮነን። እዚ ክትፈልጦ ኣለካ። ክትዛረቡ ከለኹም ሲ ቁሩብ እንታይ ሽሙ ግበሩ። ኣብ ስምዒት ሰብ ትእትዉ ኣለኹም። ክረዲት ሃቡ ማለት ካይ ሙሳ። ያ፣ ክንውድም፣ ኣነ እሞ ክዛረብ ክውድእ እየ፣ ፋጫ ዓርከይ ክወርድ እየ። ኦኬ፣ ኣነ ዋላ ወርድ እየ። ያ፣ መጀመርታ እንታይ መስለኩም እዚ ብዛዕባ ንግስቲ ሳባ፣ ንግስቲ ሳባ ኣብ 10 ክፍለ ዘመን ገለ ክብል ጸኒሑ። ሓደ ታሪክ እዚ ዝዛረቡ ዘሎ ወዲ ሓጂ ኣብ 10 ክፍለ ዘመን ኣይኮነን። ብዛዕባ ቅድሚ ልደተ ክርስቶስ ኣብ 10 ክፍለ ዘመን ገለ እዩ እንታይ እዩ ዝገብር ዘሎ። እዚ ቅድሚ ልደተ ክርስቶስ እዩ። ሓደ ንሕና እዚ ናይ ሳባ ዘሎ ጽንጽዋይ ገለ ገዲፍካ ሲ ሳባውያን ኢና። እዚ ሳባውያን ከዓ ናይ 4,000 ዓመት ታሪክ ዘለዎ እዩ። ብዛዕባ 4000 ዓመት ንዛረብ ኣለና። በቃ እዚ ናይ ኣዱሊስ ስልጣነ ኪድ፣ ናይ ኣክሱም ኪድ፣ ናይ ዳእማት ኪድ፣ እዚ ናይ ምድረ ባሕሪ ኪድ፣ ናይ ሓማሴን ኪድ፣ ናይ ጸዓዘጋ ማእኸል ስልጣነ ሲ በቃ እዚ ናይ ትግርኛ እዩ። እዚ እቲ ናይ 4000 ዓመት ታሪክ ሲ እንታይ ንብል ዘለና? እዚ ኣምሓርኛ ከዓ ግእዝ ኮይኑ ኣግኣዝያን ኮይኑ ይፈልጥ እዩ። ሕጂ ትግርኛ ብሄር ክብል ጸኒሐ። የስ ትግርኛ ብሄር። እዚ ትግረ ወደባት እዩ። ትግረ ግን ቋንቋኡ ገዲፉ፣ ክብርታቱ ገዲፉ፣ ታሪኹ ገዲፉ ኣብ ናይ እስልምና ሓሳብ ዝኸደ ኩሉ ነገር ዝሸጠ ሲ እቲ ትግረ ወደባት እዩ ኣብዚ ሃገር። ዝኾነ ክርዶ ትግረን ትግርኛን ሲ ኣብዚ ሃገር ወደባት እዩ፣ ግእዝ እዩ፣ ኣግኣዝያን እዩ። እሱ ዝኾነ ዝኽሕዶ ኣዛርበና ሓንሳብ ዝኾነ ዝኽሕዶ ሰብ የለን። ሕጂ ክብርታቱ ካልኦት ከይብለካ ኣለዉ። እቶም ካልኦት ብሄራት ከ? ኖ ኖ፣ ብሄር ዝበሃል የለን። ብሄር ትግርኛ ጥራይ ብሄር ዘሎ ብለካ ኣለኹ። እንታይ ኮይኑ ዘይህሉ? የስ ኔሽን ብለካ ኣለኹ። ኣይጸናሕኻ። ኔሽን ማለት ሲ ብሄር ማለት እዩ። ኔሽን ብሄር ማለት እዩ። ኔሽን ዝኣኸለ ከዓ ኣብዛ ኤርትራ ከዓ እዚ ትግርኛ ጥራይ እዩ። ሓደ ሃገር ብለካ ኣለኹ። ብናይ ሓደ ሕብረተሰብ ቋንቋ፣ ባህሊ፣ ፊደል፣ እዚ ሕጊ፣ ዛንታ እያ። በቃ ሃገርስ ኣብ ዛንታ እያ ትህነጽ። ብመሰረቱ ሃገር ኣብ ዛንታ እያ ትህነጽ። እዛ ሃገር ከዓ ብናይ ትግርኛ ዛንታ እያ ተሃኒጻ። ናይ 4000 ዓመት ሲ በቃ እዚ ናይ ኣግኣዝያን ናይ ግእዝ ሕብረተሰብ ብኡ እያ ተመስሪታ፣ ኣብ ዛንታ እያ ትምስረት። ሕጂ ናይ ናራ ዛንታ ያለ፣ ናይ ኩናማ ዛንታ ያለ፣ ናይ እንታይ ዓፋር እቲ ዛንታ ናይ ትግርኛ ንገረና። እንዳ ነገርካኒ እስከ ኪድ፣ እንታይ እቲ ዛንታ ናይ ትግርኛ? ኦኬ፣ ኣብዛ ሃገር ስብለካ ኣለኹ። እቲ ክብርታት ናይ ትግርኛ ኣሎ፣ ሕጊ ጽሑፍ ናይ ትግርኛ ኣሎ፣ ኩሉ እዛ ሓወልታት ድዩ ቅርስታት ድዩ ታሪክ ድዩ ናይ ትግርኛ ኣሎ። ናይ 800 ዓመት ከዓ ሽሕ መመላእታ። ግእዝ ማለትካ ድዩ? ግእዝ ኢኻ ትብለን ዘላ ምሽ? የስ፣ ኣንታ ተረዳእኒ። ሳባውያን ስብለካ ኣለኹ። ሳባውያን እዚ ሕጂ ትግርኛ ዘሎ። እሞ እቲ ግእዝ ናትካ ጥራይ ኣይኮነን እኮ ዝብለካ ዘለኹ። እቲ ግእዝ እዚ፣ እቲ ሳሆ ሕብረተሰብ፣ እቲ ካልእ ሕብረተሰብ እውን ኢድ ኣለዎ። ሳሆ ግእዝ ኣይኮነን። ባዕልኻትኩም ሲ 40,000 መፅሓፍቲ፣ ልዕሊ 40,000 ሳፐ ኣቃፂልዎ እዩ። ባዕልኻትኩም ኣቃፂልኩሞ። ንስኻትኩም ሕጂ ዋናታት ኮንኩም። ሰብ ኣይኮነን ወደባት። ወደባት እቲ መፅሓፍቲ ታሪክ ዛንታ እዩ። እወ፣ ሳበ ኣቃፂሉ ትብለኒ ኣለኻ። እንታይ ኣለካ መረጋገፂ? ክተርእየን ማሲ ወዲ ሓጂ ኣለካ ባዕሉ ዝዛረቦ ዝነበረ። ደሓን ኣይትመን ወዲ ሓጂ ባዕሉ፣ ወዲ ሓጂ ባዕሉ ዝብሎ ዝነበረ ውለካ ወዲ ሓጂ እቲ ዝኣትዩ ዝነበረ ግምጥል ግምጥል ዝብል። ንስኻትኩም እሞ እዚ ፅንፅዋይ፣ ሳበ ፅንፅዋይ፣ ዋላ ሓንቲ መረጋገፂ ዝበሃል የብልካን። ሳበ ናይ ምንታይ እዩ ዘቃፅል? ኣንታ ሓንሳብ ኣቃፂሎሞ፣ ጀብሃ ኣቃፂሎሞ። ስማዕ፣ ኣታ ሙሳ፣ ሙሳ፣ ግደፈና ጥራይ ደሓን። ሕጂ ብዝኾነ ትግረ ከማን ክነግረካ። ትግረ ዞም ዳናይብ ገለ ዝበሃሉ ኣገልገልቲ ናይ ግብፂ እዮም። ናይ መን ኢኻ ትብሎ? ካብ ሱዳናውያን እዮም። እንድሕር በቲ ወደባትነት መፂኻ ትግረ ይዛረቡ እዮም ልክዕ። ግን እቲ ትግረ ዋና ክነግረኩም በል፣ ፍፁም እንታይ ኣሎ መስለካ? ሕጂ እዚ ግእዝ፣ እዚ ክብርታት፣ እዚ ብምሉኡ ፅሕፈት ገለ ትብሎ ዘለኻ ንስኻ እዚ ወደባት ክትኸውን ትኾንካ ይብለካ ኣለኹ። ነቲ ቋንቋኻ የዕብዮ። በቃ ብቋንቋኻ ተዛረብ፣ ብቋንቋኻ ተሓበን፣ ብታሪኽካ ተሓበን። ሕጂ ኣስላማይ ገለ ክትብለኒ ጸኒሕካ፣ ኣስላምን ክርስትያን፣ ክርስትያን ኣስላማይ ዝበሃል ሕብረተሰብ የለን። በቃ ትግርኛ ዝበሃል ኣሎ፣ ትግረ ዝበሃል ኣሎ፣ ዝተፈላለዩ ቀቢላታት እንዳታት ኣሎ። እሞ እሶም ተኣኪቦም እቶም ሸሞንተ እኮ ኣስላም እዮም፣ ተረዲእካ ኣሎ? ኣስላምን ክስታንን ከም ዘሎ ኣይግድሸናን ኢና፣ ኣስላማይ ዝበሃል ኣይንፈልጥና። ኣንታ ዋላ ቡዳ እመን ዋ፣ ተጸገም ኣሎ። እሞ ዋላ ንኣምነሉ ኣለኻ፣ ምናልባት ንሕና ግን ንኣምነሉ ኢና። ኣስላምን ክስታንን ከም ዘለና እዚ ንሕና ንኣምነሉ ኢና። ክስታይ ክፍጠር ኣይኮነን፣ ሃገር ክፍጠር ኣይኮነን። ኣብ መሓመድ ኣይኮነን፣ ኣብ እምኒ እመንሲ ጸገም የብልናን።